መጽሓፍ ምሳሌ ምዕራፍ 1 ካብ ፍቕዲ 1 ክሳብ ፍቕዲ 33። ምስላታት ሰለሙን ወዲ ዳዊት ንጉስ እስራኤል። ጥበብን ተግሳጽን ንምፍላጥ፣ ቃላት ፍልጠት ንምስትውዓል፣ ዜለብም ተግሳጽን ጽድቅን ፍርድን ቅንዕናን ንምቕባል፣ ነቶም ገርህታትሲ ጥበብ፣ ንመንእሰይ ድማ ፍልጠትን ጥንቃቐን ንምሃብ እዩ። እቲ ጠቢብ ንምሳሌን ትርጓሜን ዘረባ ጠቢባንን ዓሚቝ ሓሳባቶምን ኬስተውዕልሲ፣ ነዚ ይስማዕ፣ ፍልጠቱ እውን ይወስኽ። እቲ ለባም ከኣ ምኽሪ የጥሪ። ፍርሃት እግዚኣብሄር ንጥበብ መጀመሪያኣ እዩ። ዓያሱ ንጥበብን ትምህርትን ይንዕቅዎ። ወደየ፣ እዚ ንርእስኻ ዘውዲ ጸጋ፣ ንኽሳድካ ኸኣ ስልማት ድሪ እዩ እሞ፣ ንተግሳጽ ኣቦኻ ስምዓዮ፣ ንትምህርቲ ወላዲትካ ድማ ኣይትሕደጎ። ወደየ፣ ሓጥኣን እንተሓባበሉኻ ሕራይ ኣይትበሎም። ንሳቶም እንተበሉ፣ ምሳና ንዓ፣ ደም ከነፍስስሲ ነድቢ፣ ነቲ ንጹህ ብዘይ ምኽንያት መጻወድያ ነጻውደሉ። ጠሪሶም ናብ ጉድጓድ ከም ዚወርዱ፣ ብህይወቶም ከለዉ ኸም ሲኦል ኮይንና ንውሓጦም። ክቡር ገንዘብ ዘበለ ኽንረክብ፣ ነባይትና በቲ ዝዘመትናዮ ኽንመልኦ ኢና። ዕጫኻ ምሳና ኣውድቕ፣ ናይ ኵልና ማሕፉዳ ብሓደ ይኹን እንተበሉ፣ ወደየ። ኣእጋሮምሲ ናብ ክፉእ ይጐያ፣ ንምፍሳስ ደም ይቕልጥፋ እየን እሞ፣ መኻይዲ መገዶም ኣይትኹን። እግርኻስ ካብ መገዶም ደኣ ኸልክል። መፈንጠራ ኣብ ቅድሚ ኣዒንቲ ዅለን እተን ኣኽናፍ ዘለወን ብኸንቱ ይጻወድ። ንሳቶም ግና ንብገዛእ ደሞም የድብዩሉ፣ ንብገዛእ ነፍሶም ከኣ ውዲት ይገብሩሉ። መገዲ ነፍሲ ወከፍ ንህርፋን ረብሓ እተዋህበ ኸምዚ እዩ፣ ንሳ ንነፍሲ ዋናኣ ተጥፍኣ። ጥበብ ኣብ ወጻኢ ትጭድር፣ ኣብ ኣደባባያት ድምጻ ተስምዕ። ጫውጫው ኣብ ዘለዎ ጐደና ትጽውዕ፣ ኣብ ኣፍ ደጌታት ኣብ ከተማ ቃላታ ትዛረብ። ኣቱም ዓያሱ፣ ክሳዕ መኣዝከ ዕሽነት ክትፈትዉ ኢኹም? መላገጽቲ ኸኣ ክሳዕ መኣዝ ላግጺ ባህ ኪብሎም፣ ደናቑርቲ እውን ፍልጠት ኪጸልኡ እዮም? ናብ ተግሳጸይ ተመለሱ፣ እንሆ መንፈሰይ ከፈልፍለልኩም፣ ቃላተይ ከፍልጠኩም እየ። ጸዊዔስ እምቢ ስለ ዝበልኩም፣ ኢደይ ዘርጊሐ እውን ዘስተብሃለ ስለ ዘየልቦ፣ ኤረ ምኽረይ ዘበለ ደኣ ኣቤኹም፣ ተግሳጸይ ከኣ ኣይተቐበልኩምን። ኣነ እውን እቲ እትፈርህዎ ኺመጽእ ከሎ፣ እቲ እትፈርህዎ ኸም ህቦብላ ኺመጽእ፣ መከራ ኸም ሸምቦባ ኾይኑ ኺበጽሓኩም፣ ጸበባን ጭንቀትን ኪወርደኩም ከሎ፣ ብመከራኹም ክስሕቕ እየ፣ ኣነ ኸባጭወልኩም እየ። ሽዑ ናባይ ኪምህለሉ እዮም፣ ኣነ ግና ኣይክመልሰሎምን እየ። ኣንጊሆም ኪደልዩኒ፣ ግናኸ ኣይኪረኽቡንን እዮም። ፍልጠት ስለ ዝጸልኡ፣ ፍርሃት እግዚኣብሄር ስለ ዘይመረጹ፣ ምኽረይ ስለ ዘይፈተዉ፣ ንኹሉ ተግሳጸይ ስለ ዝነዓቕዎ፣ ፍረ መገዶም ኪበልዑ፣ ካብቲ ምኽሮም ከኣ ኪጸግቡ እዮም። እወ፣ ነቶም ዓያሱ ዕልወቶም ኪቐትሎም፣ ነቶም ደናቑርቲ ኸኣ እቲ ሸለል ምባሎም ኬጥፍኦም እዩ። እቲ ዚሰምዓኒ ግና ብደሓን ኪነብር፣ ንኽፉእ ከይፈርሄ ኸኣ ክሃድእ እዩ።